qaadanmo yuhur ku xamello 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 qaadsaas anamo yuhur ku xamello. ሰላምት ሀላት ትግራይ ሚዲያ ኔትወርክ እና የሎሚ አጋሽና አቶ ሀብቱ አዲስ ከምኡን የናስ መብራቱ እዚም ክልቲኦም ተጋር ኣሕዋትና ኣብ ማሕበራዊ ሚድያ ብፍላይ ኣብ ፌስቡክ ትፈልጥዎም ኢኹም። ብመዓንቲ ብዛዕባ እዋናዊ ኩነታት ፖለቲካ ትግራይ ንምዝርራብ ኢና ተራኺብና ዘለና እሞ መጀመርያ ኳዕ ድሓን መፃኹም ዮናስ ከምኡውን ሃብቱ ኳዕ ድሓን ፅናዕ ካናትና ኢ ጽቡቕ። ያው ከም ዝፍለጥ ኣብዚ ሓለፈ 2-3 ሰሙናት ኣብ ትግራይ ብዙሕ ፖለቲካዊ ኩነታት ርኢና ነርና እሞ ኣብኡ ዝምልከት ጀነራሊ መጀመርያ ከም ተጋሩ ኣበይ ኢና ዘለና ዝብል ክንሪኦ ከለና መብዛሕትኡ ኣብ ኢትዮጵያ እኳ ኢንተርኔት ተዓፂ ነይሩ፣ ግን ኣብ ወፃኢ ብዙሕ መንእሰይ ይንቀሳቀስ ነይሩ። ንዕኡ ብዝምልከት ካብተን መዛረብ ዛዕባታት ናብኡ ቅድሚ ምእታውና መጀመርያ ትማሊ ኣብ ትግራይ ምርጫ ኮሚሽነር ተባሂሎም ዝተመረፁ ሰባት ኣለው እሞ እዚ ሓደ ምስቲ ምርጫ ተሓሒዝና እንደገና እቶም ዝተመረፁ ሰባት ባክግራውንዶም ከመይ ኢና ንሪኦ? እቲ መረፃ ኸ ከመይ ይኸውን? ሃፍቱ ብኣካዶ ክጅምር። ፅቡቅ። መጀመርያ ኣብ ትግራይ ኣብ ሰዓት እዚ መረፃ ክትግበረሉ ዝተደለየሉ ምክንያት ብዙሕ ኣነ ግልፂ ኣይኮነለ። ምክንያቱ መጀመርያ ነቲ ህዝቢ ናይ ኢንፎርሜሽን ኣክሰስ ኣብ ዘይብሉ ዓዲ ኩሉ ተቃዋሚ ክፅቀርያ ኣለዎ ፀላኢ ተባሂሉ ኣብ ዝተፈረደሉ ግዜ መረፃ ምክያዱ ምንም ተቐባልነትም ወይም ደሞ ትክክለኛ ኢለ ኣምን። ምክንያቱ መጀመርያ እቲ ህዝቢ ክኣምን ኣለዎ ነቲ ህዝቢ ነቲ ተቃዋሚ ክፍተት ክወሃብ ኣለዎ። እንተዘይ ኮይኑ ግን ዳርጋ ምንም ትርጉም ዘለዎ ኣይመስለኒ። እቲ ዝተመረፀ ሰብ ካብዞም ገንፀልቲ ወይም ድማ ትግራይ ሲ ካብ ኢትዮጵያ ክትለቅ ኣለዋ ኢሎም ካብዝኣምኑ ሓደ ንሱ እዩ። ናኦም ብዝጥዕሞም መንገዲ እዮም መሪፆሞ እና ዝተመረፀ ሰብ ያው ምንም ባዕሎም ዝኣምን ኣብ ቀረባ እዋን ቅድሚኡ ናይ ካሊእ ውድብ ዝነበረ ፀኒሑ ከዓ ናብ ባዕሎም ዝመፀ ሰብ እዩ ና ኣነ ምንም ዳርጋ ትርጉማ ይወይ ናዚ ዝተገበረ ናይ መረፃ ታዕሽሙ ገይሮም ዝመረፁ ብዙሕ ዝጋንም ኢለ ይሓስ ወይ ምክንያቱ ናይ ባዕሎም እዩ ካብ ባዕሎም ናብ ባዕሎም እዩ ዘሎ ብዙሕ ዝብሎ ነገር ስየብል ያ ዮናስ ኣብዚ ካብ ምኸውን ኣብ ካልእ ሕቶና ንቀፅል። ወይል ብጠቃላል እቲ መረፃ ክንሪኦ ከለና መብዛሕትኡ ግዜ ዘልዕልዎ ሕቶ ኣሎ ሕገ መንግስትን ሕገ መንግስታዊ ስርዓትን ምኽባር ዝብል ካብኡ ተንጅምር ፅቡቅ እዩ። ብዙሕ ግዜ እቲ ዝገብርዎ ምንቅስቃሳት ምስ ሕገ መንግስቲ ንምትሓዝ ዝገብርዎ ፈተነታት ስለ ዘሎ ብመሰረቱ ንሶም ባዕሎም ሕገ መንግስታውያን ድዮም? ሕገ መንግስታዊ ስርዓት ንክኽበር ዝንቀሳቀሱ ሓይልታት ድዮም ኢልካ ምጅማር ፅቡቅ እዩ። ክንጅምር ከለና ብማንኛውም ኩነታት ትግራይ እንድሕር ሕገ መንግስቲ ነውግዕ ኮይና ናይ ፌደራል ኮነ ናይ ትግራይ ሕገ መንግስቲ ብመሰረቱ መረፃ ክልላት፣ መረፃ ኮሚሽን ወይ መረፃ ቦርድ ከጣይሻ ዝፈቅደሉ ምንም ዓይነት ናይ ሕጊ መሰረት የብለንን። ስለዚ ቤት ምክሪ ክልል ትግራይ በየናይ ሕጋዊ መሰረት ከም ዝኮነ እቲ መረፃ ኮሚሽን ዘጣይሾ ምንም ክገልፀሉ ዝኽእል ኣግባብ የለ ወይ ከረድአሉ
ክእምነሉ ዝኽእል ኣግባብ የለና ክጅመር ከሎ ባዕሎም ሕገ መንግስታውያን ኣይኮኑን ኢልካ ኢኻ ክትብገስ ዘለካ ካልእ እቲ ፓራዶክስ ትሪኦ ከለካ እንድሕ ባዕሎም ሕገ መንግስቲ ምጥያሽ ዝኽእሉ ኮይኖም ኮሚሽን ምጥያሽ ዝኽእሉ ኮይኖም ንምንታይ ደኣ ንመረፃ ቦርድ ኢትዮጵያ ሕቶ ኣቕሪቦም መረፃ ኣረንጅ ክገብረሎም ከዳልወሎም ንምንታይ ሕቶ ኣቕሪቦም እንድሕ ባዕሎም ካብቲ መጀመርያ ዝኽእሉ ኮይኖም ንምንታይ ንምርጫ ቦርድ ንኸጣርሸሎም ንኸካየደሎም ሓቲቶም ዝብል ሕቶ ክተልዕል ከለካ ሎጂክ እውን ምስቲ ሎጂክ እውን ሓቢሩ ዝኸይድ ኣይኮነ እንድሕ ሕገ መንግስታዊ መሰረት ሃልይዎም ነይሩ መጀመርያ እውን ናብ ምርጫ ቦርድ ወይ መረፃ ቦርድ ኣይምኸዱን ነይሮም እዩ ስለዚ እቲ ግልፂ መሰረት ክቕመጥ ዘለዎ ክጅመር ከሎ ብምንም ዓይነት ኩነታት ሕገ መንግስታዊ መሰረት የብሎምን መረፃ ኮሚሽን ንምጥያሽ ዘኽእል ሕገ መንግስታዊ መሰረት የብሎምን እዩ ስለዚ በጠቃላሊ ኢ ሕገ መንግስታዊ ዝኾነ ወይ ካብ ሕገ መንግስቲ ወፃኢ ዝኾነ መረፃ ከም ዝካየድ እየ ኣነ ዝወስዶ ማለት እዩ ናፍቲ ውሽጢ ክትኣተ ከለካ ከዓ ብዙሕ ነገራት ኣሎ መረፃ ናይ መንግስቲ ኢካ ክትመርፅ ትዳሎ ዘለካ እና ናይ ቀበሌ ወይ ናይ እድራት ኣይኮነን ኢካ ትመርፅ ዘለካ ስለዚ ንሱ ክተውግዕ ከለካ ከዓ እቲ መረፃ ነፃ ናፃ ገለልተኛን ኢንክሉሲቭ ወይ ዩኒቨርሳል ዝኾነ ኩሉ ዘሳትፍ ኣሳታፊ ዝኾነ መረፃ ክካየድ ኣለዎ በዚ ዓይኒ ክንሪኦ ከለና ተብተብ ተባሂሉ ኣብ ልዕሊኡ እውን ኮሮና ቫይረስ እንዳሃሊ ህዝቢ ብድላዩ ክንቀሳቀስ ኣብዘይክእለሉ ኩነታት ዝካየድ መረፃ ብትሕዝቱኡ እውን ሕጋዊን ፌር ዝኾነ መረፃስ ኣይኮነን ማለት ይከኣል ማለት እዩ ብወገነይ ምናልባት ናብ ድሓር ናብ ዝርዝር ጉዳያት ክንኣቱ ንኽእል ኢና ብዙሓት ውድባት ዘልዕዎ ሕተታት ስለ ዘሎ ምስ ተታሒዙ ኣብቶም ኮሚሽነራት ክትመርፅ ከለካ ያው ግልፂ እዩ ባዕሎም ሕወሓት ዘፅደቕዎ ሕጊ ዘፅደቕዎ ኮሚሽን መን ክምረፅ ከም ዝኽእል ከዓ ብቀሊል ክትግምቶ ትኽእል ኢካ ቅድሚ ሕጂ እውን ዝነበሮም ኤክስፒሪንስ ንፈልጥ ኢና ብኢትዮጵያ ደረጃ ፕሮፌሰር መርጋ በቃና ኮሚሽነር ክስዮም ከለዉ ድሓር ናብ ኢፒርዲኤፍ ኣባል ኮይኖም ክንቀሳቀሱ ክትርኢ ከለካ ዝነበረ ፀወታታት ትፈልጡ ኢካና ካብ ታሪኮም ክትላዓል ከለካ መረፃ ቦርድ መን እንግዲ መምህር ሙሉ ወርቂ ማለት በታታን ሓሳብ ተገንፃላ ሓሳብ ኣካየዳ ዘለዎም ብምንም ኩነታት ንዲሞክራሲ ዘይውግኑ ንህዝቢ ዘይውግኑ ንግሊ ጥቕሞምን ምጮቶምን ዝጓየዩ ሰብ እዮም ንበዓል መን ኢካ መረሳ ዲካ ገለ ትብሎ ንሽሙ ኣብ ዩኒቨርሲቲ የምህሩ ይበሃል እምበር ቀትርን ለይትን ህዝቢ ንኽፈላለዩ ስለምፍላይ ስለምግንፃል ዘውግዑ ሰባት እዮም እና ብኣጠቃላለዩ ክትሪኦ ከለካ እዞም ሰባት እዚኦም ኢንተግሪቲ ኣለዎም ዶ መረፃ ኮሚሽነር ክትጣይሽ ከለካ ናይቶም ሰባት ባህሪ ንሞራል ንኢንተግሪቲ ኢንተግሪቲ ዘለዎም ክኾኑ ኣለዎ ንዝኣምኑሉ ብፅንዓት ጠጠው ዝብሉ ንሓቂ ብፅንዓት ጠጠው ዝብሉ ንእምነቶም ብፅንዓት ጠጠው ዝብሉ ክኾኑ ኣለዎ እዞም ሰባት እዚኦም ግን ሸብራኻት እዮም ዝፍለጡ እዮም ብሚድያዊ እንዳወፁ ዝዛረቡ ዘረባታት ንፈልጦ ኢና ና በጠቃላሊ ብምሓርኛ ኣባቱ ዳኛ ልጁ ቀማኛ ዝበሃል ዓይነት ኣባህል ኣሎና ባዕሉ ንባዕሎም ዝግበር ሽርሒ እዩና በእርግፀኝነት ኣብ ትግራይ ሕጂ እውን ተለጠፍቲ ፓርትታት ብዙሕ መረርታት ኣብ ቀረባ ግዜ ከም ዘምስምዑ ብእርግፀኛ ኮይነ ክነግረካ ይኽእል እዮም ዋላ ሳልሳይ ወያነ ወሎ እቲ መን ኢካ ባይቶና ካልኦት ሳልሳይ እቲ ናይ መሓር እውን ተብልካዮ ሰለስትኦም ክንሳተፍ ኢና ኢሎም ተስማሚዖም ዝኣተዩ ፓርትታት እዮም ግን ኣብ ቀረባ ግዜ ብብዙሓት ኮምፕሌናት ቅሬታታት ስለ መረፃ ዓፈና ናይ መረፃ ሜዳ ምፅባብ ዝመሳሰሉ ቅሬታታት
ክስታት ከም ዘቀርቡ ብርግፀኝነት ምንጋር ይካል ምንም ትንቢት አይኮነን ወይ ትንቢት ተናጋሪ ምኳን አይደለም ህወሓት በታሪኩ ለዲሞክራሲ ጠጠው ዘይበለ ጸረ ዲሞክራሲያዊ ትካል ወይ ድርጅት ይውድብ ይዩ ስለዚህ በማንኛውም መለክ ወይ መዕቀኒ ናጻ ገለልተኛን አሳታፊን ዝኾነ መረጻ አብ ትግራይ ከካይዲዩ ማለት ህልም ይዩ እና በጣላዚ ዝመስል ዘለን ሪቶ አባ ነሽተን ኩስፋላ አንታ ድገረጽ ኸያም ባይ ዘ ወይ ትወና ዓላሙ ናዚ መረጻ ኸጎሩ ወልደለዩ እቲ አብ አዲስ አበባ 4 ኪሎ ኸነም ዝነወር ወግዚያ ንእስራኤል ሸዓቲ ዓመት ይዛዕት ሸዓንቲ ፐርሰንት ኣሸኒፍና ኢና ብምባል ነቲ ንልደለይዎ ከምድላዮም ክኣስርዎም ክገርፍዎም ክዘርፍዎም ጀስቲፋይ ብምግባር ወይ ደሞ ሕጋዊ ኢና ምባል ከዚያ ትግራይ ከምድላዮም ክገብሩ ተኮይኖም ሕጋዊ ኢና ኢሎም ንባዕሎም ሽም ክህብሉ ነይዎ ስለዚ ንዑ እዩ ትወና ሕጋውያን ኢና ብመረፃ ኢና ብመረፃ መረፃሲ ከምዚ ኤቪደንስ ከምዚ ሳፖርት ልምግባር ወይ ደሞ ከምዚ መረዳእታ ከምዚ ተመሪፅና ኢና ድሕና ብህዝቢ ትግራይ ተመሪፅና ኢና ኢሎም እዚ ህዝቢ ትግራይ መጀመርያ ዓፊኖም ኢንፎርሜሽን ኣክሰስ ከይሃቡ ድላዮም ልምጭፍጫፍ እዩ ናምበር ዋን ነቲ ህዝቢ ሕጋዊ ንኣብነት እስኪ ንኣብነት ንእሽተን ሓልፍ ንድሕሪ ገሊፅናዮ ዝኾነ ይኹን ካብ ናይ ህወሓት ኣባል ወይ ደሞ ላዕለዋይ ኣመራርሓ ናብ ሕጊ ቀሪቡ ኣይፈልጥን ብምንም ተኣምር ቀሪቡ ኣይፈለጥን ካብ ታሕቲ ዘሎ እዩ ስለዚ ንዕኡ ጀስቲፋይ ገይሮም ስልጣኖም ንምንዋሕ ነቲ ንሕና መንግስቲ ኢና መረፃ ዝተደገፍና ኢና መንግስቲ ፌደራል ግን ብህዝባይ ተመረፀ እዩ ንምባል ጀስቲፋይ ንምግባር እዩ ካሊእ ትርጉም ይብሉ እምበር ናይዚኦም ተንኮልስ ንሱ እዩ እና ንዚኣ ክውስኽ ደለ እየ ኣውና ኣለካ ሃፍቱ እታ ባንዳ ትብል ትግርኛ ኸ ምክንያቱም እቶም ኩሎም ኣብኡ ወላቶም ሓደሽቲ ናይ ሕወሓት ተለጠፍቲ ፓርትታት ባንዳታት ኢሎሞም እዮሞ ምስ መንዳ እዮም ሞ ክወዳደሩ ናይ ባዕሉ ቅድሚ ሕዝም ባይ ዘወይ ምስ ማንም ተወዳዲሮም ኣይፈልጡ ኢሃደግ ምስ ማንም ተወዳዲሮ ኣይፈልጡ ምስ በዕሉ እዩ ባዕሉ ንባዕሉ ባዕሉ ተዓዛቢ ባዕሉ ወረቀት ፍሪ ገባሪ ባዕሉ ቆፃሪ ባዕሉ ገባሪ ሓዳጊ እዩ ነይሩ ሕዚ መጀመርያ ባንዳ ዝብሉ ባይ ዘወይ ደብረፅን እዩ ከም ኢሉ ከም መጀመሩ ባንዳ ዝብል ቃል እናውፅ ደብረፅን እዩ ካብ መራሒ ከምኡ ኢልካ ካብኡ እንድሕር ደኣ ንተቃዋሚ ቫልዩ እንድሕር ለይትብ ኮይንካ ናተይ ጥራሕ እዩ ትኸተል እንድሕር ዝብል ኮይንካስ ምስመን ኢካ ባዕሎ ንባዕሎም እዩ ሲምፕል ናይ ባዕሎም ተለጠፍቲ ከም ባይቶና ዝበሉ ኣፍርዮም ኣለዉ ብናይ ባዕሎም ራን ዝግበሩ በጀት ዝተበጀተሎም መኪና ዝተመደበሎም ንስኦም እዮም ክወዳደሩ ንሰቶም ከዓ ብሞራል ባዕሉ ናይ ህዝቢ ሽግር ከውፅዎ ዘይኽእሉ ናታቶም ርፍራፍ እዮም ና ምስ ማንም ኣይወለብ ንባዕሎም እዮም ምን መወዳደርቲ የብሎም ምስ ባንዳ ዳሞ ብቀዳማይ ኮ ሰሚዕና እዛ ናይ ባዕሎም ናይ ደብረፅን ኣመኻሪት ዝነበረት ናይ ላዕለዋይ ስልጣን ዘለዋ ሰበይት እያ ኣብዚ ባንዳ ናይ ባንዳታት ምፅራይ ኢላ ኣተተና መወዳደርቶም ባዕሎም እዮም ሕዚ ከዓ ተሳዓይ ገለ ፕላስ ፐርሰንት ንዶክመንቴሽን ዶክመንት ንምግባር ዚ ኢሎም ቱ ዘለዎም ፍሉይ ሓይሊ ይኹን እቲ ዘለዎም ከፈቶ ላኣት መንእሰይ ለዋኦም ብፍርሒ ድዩ ብስጋኣት እንድዩ ንክድግፎም ደጊፍዎም ከዓ ንክጥቀምሉ ሕና ዲሞክራሲ ብዲሞክራሲ ብመረፃ ዝመፃና ኢና ስለዚ ትሰምዕቲ ኮንካ ትስማዕ ተዚ ኮይኑ ከዓ ክንቀትለካ ኢና ድሕሪ መረፃ ባይ ዘወይ ድሕሪ እቲ ፌክ መረፃ እዚ ዝግበር መግረፍቲ ብቀሊሉ ክንሪኦ የብሉ እቲ ልዕሊ መንእሰይ ኣብቲ ልዕሊ ህዝቢ ዝግበር ኣነ ስጋኣተይ ድሕሪ እዩ ፌክ ድሕሪ መረፃ 100% ክተዓወትና ክብልኦም ክዕወት እዮም ከዓ ፍልጥ እዩ ምክንያቱ እቲ ምዕዋትም ከይኮነ ክወስድዎ እዮም ወዳድርቶም በዕሎም እዮም
ካል ምዝ ተተሓይዙ ዮናስ ስቲል ሕጂውን ኣብ ትግራይ ዝእሰሩ ኣባላት ውድባት ኣለው። ኣብ ትግራይ ተን ሰለስተ ውድባት ሳልሳይ ወያነ፣ ባይቶና፣ ምናት ዝበሃላ እዚኣተን ኣባላቶም ኣየእሰሩን። ምክንያቱ ያው ናይ ሕወሓት ተለጠፍቲ ፓርቲታት እዮም ሞ ኣብቶም ካልኦት ናይ ዓረና ናይ ቲዴፓን ግን እስካብ ሕጂ ተኣሲሮም ኣለዉ ዓሰርተ ዝኾኑ ሞ ምርጫ እናበልካ እንደገና ንምርጫ ዝወዳደሩ ሰባት ምእሳር ከመይ ትርእዮ? ያ ሕጂ ኣንቶ ዝበልኩካ ኣሎ ምርጫ ክበሃል ከሎ እቲ መወዳደሪ ሜዳ ማዕረግ ክትገብሮ ኣለካ ክተመጣጥኖ ኣለካ። መረፃ ማለት ህዝቢ ኣሚኑሉ ፖሊሲካ እስትራቴጂካ ሰሚዑ ናበይ ከም ትኸድ ኣድራሻካ ዕላማካ እንታይ እዩ ዝብል መምዩ ብናፃን ፍትሓዊ ብዝኾነ መገድን ዝመርፀሉ ኣገባብ እዩ። እምበር ሲኢሉ ብሓበ ተረኸበ ብጉያ ጉያ ብሓዘለይ ደግፈኒ ክድግፈካ ዓይነት ዝካየድ መረፃ የለን። ሶ ካብቲ መጀመርያ እውን ምንም ሕቶ የብሉን እቲ መረፃ ንምንታይ እዮም ዘካየዱ ዘለዉ ወይ ነካይድና ኢሎም ዝኣምንሉ ምክንያት እቲ ሓደ ዓንቶ ዘልዕሎ ነገር ኣሎ እዚ ሌጂትሜሲ ወይ ከዓ ቅቡልነት ንምርካብ ብመረፃ ዝመፃና ስርዓት ኢና ወይ መንግስቲ ኢና። ስለዚ ተቐባልነት ኣለና ሃገር ክንመሓድር ወይ ክልል ክንመሓድር ተቐባልነት ኣለና ዝብል ክመስል ይኽእል። ብዋንነት ግን ንዓይ ዝመስለኒ ወይ ዝረአየኒ እንታይ እዩ ምስቲ ፌደራል መንግስቲ ዘለዎ ምውጣጥ እዩ ናብዚ ኣትዎም ዘሎ በ በጠቃላሊ እቲ ፌደራል መንግስቲ ምርጫ ስለ ዘይካየድ ብፌደራል ደረጃ ንሕና ግን ሕጋውያን ኢና እቲ ኣብይ ዝመርሖ ወይ ብልፅግና ዘመሓድሮ ግን ካብ ሕጊ ወፃኢ እዩ። በዚ እውን እዚ ዓርሰ መላኪ ስርዓት ንትግራይ ጓዕፂፁ ክሕዛ ይፅዕረሉ ዓይነት ፕሮፓጋንዳ መጠናኸሪ እዩ። ከመይ ኢና ነጋልፆም ከመይ ኢና ነዋርዶ ንፌደራል መንግስቲ ዝብል ካልኩሌሽን ሒዞም ሒሳብ ሒዞም እዮም ኣትዮም። ስለዚ ብማንኛውም መገዲ እዚ ንህዝቢ ድሌት ንህዝቢ ጥቕሚ ናይ ህዝቢ ናይ ምምራፅ መሰለ ተሓሳሲቦም ከይኮነስ ናይ ባዕሎም ናይ ፖለቲካ ጥቕምታት ሽርሕታት ንምክያድ ዘካይድዎ ኣካየዳ ስለዝኾነ እዚ ዝቃወሞም ሓይሊ ኣብ ገጾም ኣብ መንገዶም ጠጠው ዝብል ሓይሊ ዝዕንቅፎም ሓይሊ ፀሪጎም ካብ ምውጋድ ንድሕሪተ ይብሉ። እዚ ማለት እንድሕ መረፅ ኣይንሳተፍን ዝብል ውድብ ኮይኑ ብኦም ኣረኣያ ብኦም ኣካየዳ ነቲ ዘካየድዎ ዘሎ ፖለቲካዊ ፕሮፓጋንዳታት ዕንቅፋት ዝኾን ሓይሊ መሲሉ ስለዝስምዖም ናብ ማእሰርቲ ምድጓኖም ዘይተርፍ ነገር እዩ ማለት እዩ። ስለዚ ዓረና ኮነ ካልኦት ፓርቲታት ኣብቲ ዝግበር ዘሎ ናይ ቀልዲ ምርጫ ኣይንሳተፍን ብማለቶም ይእሰሩ ኣለዉ። ድሕር ሕጂ እውን ኤክስፔክት ምግባር ኣድላይ ኢለ ዝኣምን ዓረናን ናይ ትዴፓ ኣባላትን እውን ብብዙሓት ክእሰሩ ከም ዝኽእሉ ኣነ ዝግምት። ካብኡ ሓሊፉ ግን ብዙሕ ዋላቶም ዝሳተፉ ዘለዉ ኣባላት ክእሰሩ ከም ዝኽእሉ ግን ናተ እምነት እዩ። እዚ ኣብ ዓረናን ትዴፓን ዝተርፍ ጠጠው ዝብል ኣካየዳ ኣይኮነን ኢለ ዝኣምን። ምክንያቱ ህወሓት ምእሳት ዝለመደ ምዕፋን ዝለመደ ፓርቲ ስለዝኾነ እዞም ዘለዉ ውድባት እንደ ሓደ ሕቶ ልዒሎም ፎርሹር ሕቶ ምልዓሎም ዘይተርፍ እዩ። ስለዚ ንዕኦም እውን ናዋላቶም ናይ ባይቶና ኣባላት ኮነ ናይቲ ሳልሳይ ወያነ ኣባላት ናብ ማእሰርቲ ምድጓኖም ዘይተርፍ እዩ። እዚ ፕሪዲክት ክንገብሮ ኣለና። ምክንያቱ ካብ መጀመርያ ጀሚርካ እቲ መረፃ ፍትሓዊ ናፃ ገለልተኛን ኣሳታፊን ዝኾነ መረፃ ኣይኮነን ዝካየድ ዘሎ። ብታሪኹ እውን ሕወሓት ከምዚ ዓይነት መረፃ ኣካየዱ ስለዘይፈልጥ ሕጂ እውን ኣብ ገፁ ኣብ መንገዱ ጠጠው ዝብሉ ወይ ክዕንቅፉን እዮም ኢሉ ዝኣምኖም ውድባት ኮነ ኣባላት ውድባት ናይ ምጥፋእ ጎስጓስ ናይ ምጥፋእ ከይዲ ከም ዘካየድ እሙን እዩ። ኣብ ትግራይ ቴሌቭዥን እውን ቀሪባ መንያ ተዛረበቶ እውን እዚ
ሲልካ ድሓር ዘረባታት ወይ ፕሬዠር ጽዕንቶ ምስ ወዝሖም ናይ ምስትብባል ነገር ከይዶ እምበር ዝኣምኑሉ ዝኸዱሉ መንገዲ እዩ ባንዳታት ምፍራሽ ተጀሚርካ ተኣስር ኢኻ ባይዘወይ ባንዳ ትብል ተኮይኑካ ፀረ ህዝቢ ትግራይ ፀረ ሰላም ኢልካ ሽም ትልጥፍ ተኮይኑካ ሽም ተውፅእ ተኮይኑካ ቀፃሊ ጉዕዞካ እንታይ እዩ ማእሰርቲ እዩ ስለዚ ንድሒ ትክክለኛ መረፃ ክካየድ ደልዩ ኮይኑ ባንዳ ፀለመታት እየድልን ፀለመታት ተጀሚሩ ግን በእርግጠኝነት ካብኡ ሓሊፉ ግን ብዙሕ መንእሰይ ክእሰር እዩ ብዙሕ መንእሰይ ክጉዳእ እዩ ምክንያቱ ሕቶታት ምልዓሉ መይተርፍን ህዝቢ ነቂሑሎ ንድሕ መረፃ ኢልኩም ናይ ግድን ሓደ ሓደ ሕቶታት ካብ ዝተፈላለዩ ከባቢታት ምልዓሎ መይተርፍን ምክንያቱ ንሶም ክሰርቁ ሃደፍደፍ ክብሉ ከለዉ መንእሰይ ወይ ህዝቢ ሕቶታት ምልዓሎ ይተርፍን ወይ ሕቶ ከልዕል ኢሎም ዝኣምንዎ ሓይሊ ተልዩ ምስሃሮም ስለዘይተርፍ ድሕር ሕጂ ኣብ ቀፀልቲ ወርሕታት 2-3 ወር ኣዋርሕ ናይ ዓረናን ቲዴፓን ፓርቲ ኣባላት ጥራይ ተይኮነስ ካልኦት መንእሰያት ካልኦት ህዝብታት ናይ ሕብረተሰብ ክፋላት ምእሳሮም ስቃይ ክወፅሖም ከምዝኽእል ናተይ ሙሉእ ግምት እዩ ምክንያቱ ብባህሪኡ ብተፈጥሮኡ ህወሓት ንዲሞክራሲ ምንም ዓይነት ኣፒታይት የብሉን ንዲሞክራሲ ምንም ዓይነት ድሌት ዘለዎ ድርጅት ኣይኮነን ውድብ ኣይኮነን ስለዚ ኣይ ቲንክ ኣብ ሳልሳይ ወያነ እውን ኮምፕሌን እንዳቅረበ ኣብ ዝኮነ ሚድያ ዜና ዘንበብ ኩሉ ኣጋጣሚ ኣለዉ ተተሳሒተ ኣርምኒ ዲቴይል ይረኣኽዎን እምበር ሓይሉ ጎደፋይ ክዛረብ ዝኮነ ኮምፕሌን ክቀርብ ሰሚዕ ኣለኹና እዚ ተደጋጋሚ ከምዚ ዓይነት ኮምፕሌን ዘቅርቡ ተኮይኖም ብእርግጠኝነት ህወሓት ናብ ማእሰርቲ ማስ ኣሬስት እዩ ዝወስድ እንደ ማእሰርቲ ክበሃል ከሎ ሓደ ክልተ ተይኮነስ ብብዙሕ እንዳሓፈሰ ዘእትወሉ ኩነታት እዩ ዝፍጠር ማለት እዩና እዚ ክደንቀና ኣይክእልን ማለት ናይ ዓረና ናይ ትዴፓ ኣባላት ገና ነብርሃ ደስታ ወይ ዓምዶም እውን ክእሰሩ ዝኽእሉሉ ዕድል የለን ኢለ ክወስድ ኣይክእልን ብባህሪ ህወሓት ዝቃወሞ ዘፀግሙ ሓይሊ ወይ እቲ ዝሓሰቦ ተንኮል ዘክሽፎ ሓይሊ ተመፂኡ ናይ ግድን ንዑ ከየጥፍአ ወይ ፀጥ ከየበለ ዝዓርፍ ውድብ ስለ ዘይኮነ ገና ብዙሕ ክንርኢና ኢለ ዝኣምንና ምንም ክደንቀኒ ይክእል ህወሓት ኣባላት ዓረና ትዴፓስ ብምእሳሮም ክደንቀኒ የሕዝነኒ የጉየካ የሕርቀካ እምበር ኣይደንቀንን እዩ ወይ ማለት ዝገርመኒ ነገርስ ኣይኮነን ክብለካ ደልየ ኢናት ኣብኡ ኣብቲ ዘለዓልካዮ ናይ ሳልሳይ ወያነ ወላቶም ካልኦት ውድባት ወላቶም ባይቶና ዝበሃሉ ኣነ ሓደ ዘይርድአኒ ነገር ኣሎ እዞም ውድባት እዚኦም ናይ ብሓቂ እንድሕር ደኣ ንህዝቢ ትግራይን ንመንእሰይ ትግራይን ዝቃለሱ እንድሕር ደኣ ኮይኖም ሓደ ኣባል ዓረና ክእሰር ከሎ ነቲ ዝተኣሰረ ኣባል ዓረና ብኣባል ዓረና ይኮነን ክርእይዎ ዘለዎ ብሓደ ትግራዋይ ዜጋ እዮም ክርእይዎ ዘለዎ ሶ ዝተኣሰረ ሰብ እዚ ትግራዋይ እንድሕር ደኣ ኮይኑ ንምንታይ ከም ተኣሰረ ክጣበቕሉ ይግብኦም ኣባል ዓረና ተኣሲሩ ግን ሓንቲ መዓልቲ ዝፀሓፍዎን ተዛረብዎን ነገር የለን ካልኣይ እቲ ዘቕርብዎ ዘለዉ ሕወሓት ከምዚ ክኸውን ኣለዎ ከም መማረፂ ሓሳብ ድዮም ዘቕርቡ ዘለዉ እምበር ይኹንኑ ወይ ኮኑን ዘለዉ እቲ ናይ ሕወሓት ተግባርና ኣነ ኣይረአንን እንታይ ኢሎም መግለፂ ውፅኦም እንታይ ኢሎም የሚዛረቡ ንዓይ ከም ንሕወሓት ኦፒንዮን ከምሃብ ኮይኑ እዩ ዝረአየኒ እና ኣነ ኣክቹዋሊ ብኣቶም ተስፋ ዘለኒ ሰብ እውን ኣይኮንኩን ልክዕ ከም ሓደ ናይ ውድብ መራሒ ወይ ኣባል ከምቶም መራሕቲ ዓረና ብሓቂ ተቃሊሶም ማዓንጣ ገይሮም ነቲ ብላክ ብላክ ነቲ ዋይት ዋይት ኢሎም ኣንፃር ሕወሓት ክቃለሱ እዮም ዝብል ተስፋ ይብለይን ግን መብዛሕትኡ እዋነ ትሪዮ ኦፒንዮን መሃብ እዩ ሕወሓት እንድሕር ተጋጊዕ ከምዚ ክኸውን ነይሩ ወይ እምበር ኮንዶምን ክገብሩ ርእዮም ኣይፈልጥን እና ሃፍቱ እዚ ተወሳኺ ተለካ ክበካ ያ ትክክል ከዓ ባይ ዘ ወይ ንሰቶም እዞም ብዘይ ከዓ ዓረናን ትዴትን እዞም ካልኦት ውድባት ሳልሳይ ወያነ ባይቶና ኣፍኮርስ ህወሓትን ነዚ ዘይትክክል ነገር
كناغرو ما يدل كوتو ما يدل منشنهم خغور ويدل حما نغير كفصم خلا ان من تاعي زي حما تفصم زي تخكل يخونه يلوم ومستو توصع يمستو زبدل للحزبي تطول زولو اكلات يخونه اسكينا امنت حزي حدا امنت ندحراو شينا زون بوليسات عم تقراي كلت من ساعات بطيت قتيلهم ذكرت خوينا معناته ناي كورونا مخنات غير حزي زون بوليسات زي ما بيلو عابيلو قال ولد دم تقيرم قتلوا توسخي من نتهم سابيلو عابيلو بتحجي سابيلو حقلو حقي لهم نصوا معناته مسكي او ديما يا نسيه زوزل نزي فولو ابس جبر اكل صالو دو جبن فصيمكا مننت كازي يتفلطلو حقاو ينزيوم دوما زلات خفلو بناي هو حق مالك اسكي توم ولدو محواتهم انستم دقم سنتاي خلو زي لتاريخ لو غدفنا ازيوم سين منتاي كون ودو انت جاي نهار الحاسو خوينا نزوم لتقاتولو من اسات عليه بصحا البوليس دي يسرح لي يسرح لي دوما زلات خفله فاير دي تغيرو كاز يسرح واتي دي ويتا اسيري زي سمو خان طرح حدد لي مورال طرح حدد لي مورال من مفلطات ما يدي انا نتي عمدرو دالو نتي حزبي هنا غلغلنا لو بعلو طاطو كلولو عايخولي مورال ميبلوم الدليت ميبلوم سلازي ازي يوم ني بعلو مملك كم هو حتى زنحو انا عمتات حما لا شوفانو تصبق لاوتو فيك نيوز لا صرحو زي امم بخوم يوم خدلو ناتاتهم تنكغوري ودل هو انا ندعي يونا سبزي تولوت لك ياو حتى هذا اكزامبل لحنت ولاتهم اسرات ابلات عرنا نقدفو عرنا نفسو زخالو ودبيو تديبا نفسو زخالو ودبيو ناتوم اسرات تطاو كبلو لهم يخيلي جن زوم منم زي فلطو نصحان كل تتغارو تقاتيلو بحق نحرى نتمن السيد تقرأي زكالة ستخوينهم زي مدبات زيهم نمن تايكون دم زي قورو نتزقات تزرلو ودبيو تناتي بهلا ناتي تايمسيل كنعاي كمزرد أني زو مدبات زيهم زيتمو سرطلو مسارت مرأياد لاي إليه زعم زيهم مدبات زيهم ببهر يوم أبي بهرتنيا تحساس بعد زلوهم منم عينت ببهرتنيا سميوم شكو كسام مغنصال تغراي عرسات كيلا مخادل وكساب زخل ابي بهرتنيا تحساس فايو مسرته ميلوم زعمنو اذا تخوينو حقا قلب كله لعله كله نعوم نا حزب تغراي صقم تيك كونس مستقل اكسترنال فورس زلوا ركبن كونتات ني زغدسوم زمسلوم زغدسوم سلازي ايدوم زوط اوطو ሁሉ ነገራት ገውሩ ምስ አብይ ምስ አምሐራ ክልል ዘሎ ኹነታት ብዝምልከት እንበር ናይ ትግራይ ህዝብ ትግራይ ጸገም ዘወሪል ካን ምርአይ ዘኽል እድል የለን ስለዚ ጸቢ ብሄርተኛ መሰረት ዘለው ናይ ውድብ ናይ ወዳድባ ከዲ ምስ ዲሞክራሲ ምስ ፍትሒ ሐቢሩ ዝኸደ ይኮነን ቀድሚ ኹሉ ልዕሊ ኹሉን ብሽምቲ ብህዝብ ትግራይ ብሽም ትግራይ ንዑኦም ዘተሓሳስቦ ከመይ ምስ ኣብይ ፋይት ንገብር ኣዲስ ኣበባ እንዳኸዱ ኮ ሕወሓት ዲፌንድ እናገበሩ ዝውዕሉ ሰባት ኮዮም ኣዲስ ኣበባ ኸይዶም ኣብ ሚድያታት ቀሪቦም ኮ ንሕወሓት ዲፌንድ እንዳተኸላኸሉ ዝውዕሉ ሰባት ኮዮም ናይ ሕወሓት ሰባት ድኦም ወይስ ናይ ባዕሎም ፓርቲ እዮም ኢካ ክሳብ ትጠራጠር ዝገብረካ እዩ ስለዚ ብማንኛውም ኩነታት ንሕወሓት ዘጋልፅ ዝመስሎም ወይ ንሕወሓት ፀገማት ኣውፅኡ ዘርኢ ዝመስሎም ተልዩ ዋላ ህዝቢ ጨፍጨፍ ዋላ ህዝቢ ቀተል ዘገድሶም ኣይኮነ ንሶም ቀትርን ለይትን በቃ ናይ ትግራይ ብሄርተኛ ብዝብል ሽምጥራይ ምስ ኣብይ ዘለዎም ኩነታት ወይ ምስ ኣምሓራ ዘለዎም ምውጥዋጥ እዮም ዝርዩ እምበር ናይ ህዝቢ ፀገም ዘወሪልካ ንምርኣይ ዘኽእል ባይታ ወይ ፋውንዴሽን የብሎምን ዝብለካ ንዕዩ ሕጂ ሕልሞም ብምልኡ
ንፈልጦ ኢና ኮ ትግራዋይ ኣብ ኣዲስ ኣበባ ዝነብር ትግራዋይ ዓደም ሓራ ዝነብር ትግራዋይ ከመይ ክጥቃዕ ኣለዎ ምስተጠቐስ ከመይ ናብ ትግራይ ብሄርተኝነት ክንወስዶ ኣለና ከመይ ክነጎንፅሎ ንኽእል ኢና ከመይ ካብ ኢትዮጵያ ዘለዎ ርክብ ክነፈላለዮ ንኽእል ኢና ዝብል ካልኩሌሽን ቀትርን ለይትን ዝሰርሕዎ ዘፅዓት ሓደሻዕ ዝፅሓፎ ነስተዋሶ ኢና ኮ ኣብቲ ፌስቡክ ኩላትና ነስተዋሶ ኢና እዚ እሱ ፅሓፎ እምበር ኩሎም ዝሓስብዎ ኣካየዳ እዩ እቲ ብፍላይ ኣብ ኣዲስ ኣበባ ኣብ ማእኸል ዓዲ ዘሎ ትግራዋይ ንክጥቃዕ ኢሉ እውን ትግራዋይ ኢትዮጵያ ምንም ንዑ ከምዘይትጠቅም ፀላኢኡ ከምዝኾነ ኣምሓራ ፀላኢኡ ከምዝኾነ ንክሓስብ ናፍቲ ናቶም ናይ ፀቢብ ብሄርተኛ ኣተሓሳስባ ንክኣቲ ዝገብርዎ ኩነታት ስለዚ ናይ ህዝቢ ፀገም ከጋልፆ ኣይኮነንስ ህዝቢ እውን ንክጥቃዕ ዝኸዱ እዩ ዝመስለኒ ኣነ ክሳብ ዛት ኤክስተንት ዝኸዱ መሲሉ እዩ ዝስምዐን ዘለዎም ብሄርተኛ ኣተሓሳስባ ንምግባር ናይ ግድን ትግራዋይ ኣብ ኢትዮጵያ ተስፋ ንክቆርፅ ክጥቃዕ ኣለዎ ዝኾነ በደላት ብካልእ ወገን ከምዝወፅሖ ክስምዖ ኣለዎ ኣድልዎ ከምዝወፅሖ ክስምዖ ኣለዎ ስለዚ ኣይኮነን ኣብ ትግራይ ዘሎ መቕተልቲ ፍትሒ ንክረክብ ምንቅስቃስ ይትረፍ ኣብ ኣዲስ ኣበባ ካልኦት ዘሎ ተጋሩ እውን ዝወፅሖም ፀገማት ንክወፅሖም ምስ ሕወሓት ሓቢሮም ዝሰርሑ መሲሉ ይስምዐኒና ካብዚ ዝተበገሰ ይመስለኒ በጠቃላለዩ ፅቡቅ ንሱ እዩ እቲ ዋና ነጥቢ ንሱ እዩ ስቲል ኣነ እውን ሕጂ ኤክስፔክት ዝገብር ንዓቶም ኣነ ከም ውድብ ዝቆፅሮም ንሕወሓት ኮንዶምን ምግባር ምስ ጀመሩ ጥራሕ እዩ እምበር ስኢካ ሕወሓት ጌጋ ብዝፈፀመቶ ቁፅሪ ከምዚ ክኸውን ነይርዎ እንድሕር ረአ ትብል ኮይንካ ሲቪል ሶሳይቲ ኮይንካ ምስራሕ እዩ ፖለቲካ ውድብ እዚ ናይ ፖለቲካ ውድብ ስራሕ ኣይኮነና ካልእ ሃፍቱ ናባኻ ክምለስ እሞ ንምሳሌ ስቲል ሕጂ እውን መንእሰይ ትግራይ ናብ ኩናት ንክኣቱ ብዙሕ ፃዕርታት ይግበር ኣሎ ካብኡ ሓደ ኣብ ትግራይ ዝርከብ ሚድያታት ከም ንሪኦ ዘለና እቲ ናይ ቀደም ደርፍታት እውን የውፅዎ ኣለውና ነቲ ትግራዋይ ናብ ኩናት ንክኣቱ ይደፋፍእዎ ኣሎ ሞ ኣብዚ ዘለካ ፕላስ እንታይ ክገብር ዘለዎ እቲ መንእሰይ ባይ ዘ ወይ ካብ ኩናት ብክልቲኡ ወገን ይልቀትል ወላ ኩናት እንተገጠምካ ቶመትካ እውን ህዝቢ ምስ ተወደኦም እንተተዓወትኸም ጥፋእቲ ብክልቲኡ ወገን ማለት ምስ መን ኢና ከዓ እንደገና ኩናትን ክንገጥም እቲ ትግራዋይ ሰልቺ ወይ ነዊሕ ግዜ ገይሩ እዩ ካብ ሃይለስላሴ ጀሚሩ ናብ ደርጊ ካብኡ እውን ናብ ሻዕብያ ሕዚ ከዓ እንደገና ያው ብቢ 20 ዓመት ኢንተርቫል ናብ ኩናት ክምርሕ የብሉን ንምንታይ ስኢሉካ ሓደ ግዜ እኳ ከተወጋእ ሓደ ግዜ ኢኻ ነፃነት ከትእውጅ ብዝመፀ ወለዶ ኩናት ክንዎ እዚ ዕብዳን እዩ መንእሰይ መጀመርያ ብናይ ኢኮኖሚን ብፍልጠትን ኣደንቂርካ ካብኡ ናብ ፍሉይ ሓይሊ ብኡ ጌርካ ንዓፈንካ ናብ ጠበንጃሓ ዝምባል እዚ መንእሰይ ባዕሉ ክልጥ ኣለዎ ቀቀዶም ምባብ የለው እዞም እግሮም ዝሰኣኑ እዞም ወለዶም ዝሰኣኑ ኣርባዕተ ሓሙሽተ ህፃናት ገዲፉ ዝኸደ ኣቦባብ የሎ ኣርባዕተ ሓሙሽተ መንእሰይ ዘወፈየት ኣደባብ የላ እንታይ ዓይነት ዘይሕብርዎን ቅልቅል ኢሎም ሕዚ እውን ዝቕስቅስዎ ዘለዉ ባዕሎም እዮም እዞም ብስሳይ ገሊ ዓመተ ምህረት ብሰብዓይ ገሊ ዓመተ ምህረት ንመንእሰይ ገፊፎም ብለይቲ ዝወስድዎ ዝነበሩ ንሰቶም እዮም ተመሳሰልቲ እዮም ምንም ዝተቀየረ ነገር የለ ተመሳሰልቲ ሰባት ሕዚ ከዓ እንደገና ተመሳሳሊ ታሪክ ክሰርሑሉ ስልጣን ምስሳዕኑ ማለት እዩ ካብ ሰባ ምስተባረሩ እቲ መንእሰይ እንደገና ናብ ሞት ንክዕድሙ የሽክምዎ ኣለው እዚ ከዓ ንከፍአ ታሪክ እዩ ንእሽተን ለይሓፍሩ ማለት እዩ እቶም ልዋግኡ እቶም ጠመንጃ ዝሕዙ ከለዉ ከዓ ብህወሓት ዝተበደሉ እዮም ብፋይናንሻሊ ስራሕ ክረኽቡ ለይኽእሉ እምበር እዞም ስራሕ ክረኽቡ ዝኽእሉ ማ ኦረዲ ኣብ ትግራይ ይኮኑ ዘለዉ ደጊኦም ዘለዉ ስለዚ እቲ መንእሰይ ክልብማ ኣለው ንመን እየ ክዋጋእ ናብ በይ ስብሓት ክዋጋእ ስ ኣያምነ ስሬስ ከም ገር ወዲ 18 ዓመት ንወዲ 85 ዓመት ከድሕን
ብላዕለዎ ኣብ ላዕሊ ብዘለዉ ሰባት ብዝፈጥርዎ ፕሮፓጋንዳ እቲ መንእሰይ ሂወት ዝህብ ስለዚ እቲ መንእሰይ ክልብም ኣሎ ውግእ ብምንም ተኣምር ብኤኒ ሚንስ ናይ መጨረሻ መማረፅን ምንም ኣጥፋኢ ዝኾነ ፍፃመ እዩ ስለዚ እቲ መንእሰይ ክልብም ኣለዎ ንመን ይዋጋ ኣሎ ተዋጊእ ኸ ንመን እዩ ሂወት ሓንቲ እያ ሓደ መንእሰይ ተቃሊሱ ንስሞተ ሞኒተር ኣይገብረ ፎሎኣፕ የብሉ እንታይ ግበረሎ ኢ ኢሉ ትራክ ዝገብረሉ የለን ካብ ዝተምሃራሉ ካብ ዝረኣናዮ ማለት እዩ ብዙሓት ተሰው እዮም እንታይ ከም ዝተፈጠረ ግን በዕልና ርእናዮ እና ሕዚ እውን ንጥቕሞም ንስልጣኖም ናብ ሒዞሞ ዘለዉ ስልጣን ናብ ዓለቶም ናብ ቤተሰቦም ንምምሕልላፍ እምበር ትኽክለኛ ዝድለይ ዲሞክራሲ ነፃነትን ፍትሒ ንምርካብ ኣይኮነን እናቲ ፕሮፓጋንዳ እዚ ትመንእሰይ ተረዲእዎ ናይ ህዝቢ ትግራይ ፀላኢ ከምዘ የለ ናይ ህወሓት እምበር ናይ ህዝቢ ትግራይ ፀላኢ የለን ሲምፕሊ ትግራዋይ ኩሉ እዩ ዘሎ ኣዲስ ኣበባ ኣሎ anywhere ስለዚ እቲ መንእሰይ ኣብዚ ብጀነረሽዋ ብ15 ዓመት ላመፀ ንሓዊ ክኸውን የብሉ ህወት ሓንቲ እያ ኣዶ ክልተ ግዜ ክትነብዕ የብላ ብደቃ ነቢዓ ብደቂ ደቃ እንደገና ሕዝን ናብዚ ክተኣቲ የብላ እና ኣብዚ ዓብዪ ኩሉና ክንሰርሕ ኣለና እዚ ሕማቕ ታሪክ እዩ መንእሰይ እስኪ ንኣምነት ንመንእሰብ ንህዝቦም ንጋደሉ እተዝኾኑ ንምንታይ ብቢልዮን ብፍርቂ ትሪልዮን ራን ዝግበር ናይ ትእምት ገንዘብ ብሓደ መዓልቲ ከምፅኦም ክኣሉ ነሮም እዞም ኣብ ስዑድ ዓረብያ ዘለዉ ኣሕዋትና ንምንታይ ሓደ መዓልቲ ሳፍቲ ዜና ኣለ የሕልፍዎ ንምንታይ እስኪ ንህዝቢካ ንድሕርኣ ትብል ኮንካ ንሕና ጎፈንድሚ ትል ክንብል እናበልና ንሳቶም ንምንታይ ኣትሊስት ሜድያ ከቨሬጅ ዶ ይገብርሎ ማለት ንህዝቢ እንተኮይኑ ህዝቢ ኣብ ትግራይ ንዕኦም ዝድግፍ ጥራሕ ይኮነ ኣብ ደገ ዘለዉ እውን እዩ እና ምንም ትርጉም የብሉ ኣነ ብሰዓት እዚ ስኢሉ ብዝመፀ ግዜያዊ ስልጣኖም ስለዋቁ ዝፈጠርዎ ናይ ፍርሒ ስጋኣቲ ዝህብ ትግራዋይ እንተሃልዩ ኣነ ምንም ኣይሕዝነኒ ምክንያቱ ድሕና ንዚ ንምውጋድ ኢና ንሰርሕ ዘለና በቃ ስኢሉ ዳርጋ እንድዒ ትርጉም የብሉን ፅቡቅ ዮናስ ንምሳሌ ኣብኡ ሃለና ንድሕሪት ብዙሕ ከይከድና ኣብዘን ዝሓለፋ ሕወሓት ዝበሃል ውድብ ፀረ ህዝቢ ትግራይ ዝኾነ ውድብ ካብ ዝፍጠር ጥራሕ ኣብ ትግራይ ካብ 67 ክሳብ 83 17 ዓመት ትግራይ ኣብ ኩናት ነይራ ካብኡ ካብ 90 ዓ.ም ክሳብ 2010 ትግራይ ኣብ ኩናት ነይራ ጠቕላላ እዚ 37 ዓመት እዩ ሕጂ እውን መንእሰይ ትግራይ ናብ ኩናት ካኣቱ መራሕቲ ሕወሓት ብሚድያታቶም ብኣኼባታትን ይቅስቅሱ ኣሎ እሞ እዚ ከመይ ርኢካዮ እቲ መንእሰይ ትግራይ ከታ እዩ ክገብር ዘለዎ ያ ዓንቶ ማለት ሃፍቱ ከም ዝገለፀ እንድዩ በጠቃላለዩ ኩናት ከም ኩናት ምንም ዝረብሕ ነገር የብሉ ምንም ዝጥቀም ኣካል የለን ኢሉ የ ዝኣምን ብመሰረቱ ካብ ኩናት ዝጥቀም ኣፅዋር ሸያጥ ጥራይ እዩ ግን ፍትሓዊ ኩናት ክህል ይኽእል እዩ ብትኽክል ንፍትሒ ንመሰል ካብ ወፃዕታት ነፃ ንምውፃእ ዝግበር ቃልሲ ይህል እዩ ኣብ ማንኛውም ዓለም ኣብ ታሪክ ዓለም ኩናት ከምዚ ዓይነት ፍትሓዊ ኩናት ክህል ይኽእል እዩ ምስቲ በሰላታቱ ምስቲ ጉድኣቱ ፍትሓዊ ኢልካ ተኣምኖ ኩናት ክህል ይኽእል እዩ ንኣብነት ምስ ጣልያን ዝተገበረ ኩናት ድናፅነት ዝተገበረ ኩናት ስለዝኾነ ፍትሓዊ ኩናት እዩ ናፅነት ከንምሕላይ ከምዚ ዓይነት ኩናት ግን
አነ ካብ ስልጣን ስለተዓለኹ አነ አውሮፓን አሜሪካን ከምድላይን ዝዕንድረሉ ዝነወርኩ ገንዘብ ስለዝተሓደግኩ ሃብተይ ስለዝተሓደገ ጥቕመይ ስለዝተነኽአ ህዝቢ ትግራይ መንእሰይ ትግራይ መሊሱ ናብ ሓዊ ክኣተለዎ ኢልካ ለይትን ቀትርን እዝኑ ክሳብ ዝፀምም ብዘለውካ ማዕኸናት ሚድያ ካልእ ሓሳብ ንኸይሰምዕ ፀላእ ከም ዘለዎ እንዳፈጠርካ ለይትን ቀትርን ይመፁ ከም ዘለዎ ብኤርትራ ብኣምሓራ ብፌደራል መንግስቲ ተኸቢቡ ከም ዘለዎ መተንፈሲ ከም ዝሰኣነ እንዳገበርካ ዝግበር ጎስጓስ ናይ ህዝቢ ትግራይ እዝኒ ክህብ የብሉን ኢለ የዛም ምክንያቱ ንፈልጦ ኢና ኮ ድሕሪ 83 ዓመተ ምህረት ኣርኣያ ተስፋ ማርያም እውን ይፅሕፎም ነይሩ ኣብቲ ጋዜጣታት ትማል እውን ብሚድያ ይረዳርብ ጎሓፍ ኢሉ ክንደይ ናይ ሕወሓት ተጋዳላ እዩ ተቀቲሉ ኣብ መንገድታት ኣዲስ ኣበባ ኮ እንዳለመን ኣብ በረንዳታት ኮ ክንደይ ትግራዋይ ኮ ክንደይ ታጋይ ይልምንደ ነይሩ ፍርቀን ከዓ ነብሰን ሸይጠን ዝሓድራ ነበራ ተጋደልቲ የለዋ ንድየን ኣይነበራ ንድየን እዚ መን እዩ ዝጥቀም ኢሉ ክሓስብ ኣለዎ ትመንሰይ ንሱ ብዝገበሮ ሂወት ንሱ ብዝገበሮ ኣካል ተጠቃማይ መን እዩ ሕጂ መን እዩ ተጠቂሙ ዘሎ ሕጂ ኣብ ስልጣን ንሶም ዊስኪ እንዳሰተዩ ማይ ስኢኑ ዝሳቀ ዘሎ መን እዩ ኣዶታት ንብርሃነ ጋኑ ኣዶታቱ ኣዶ ስውኣት ተባሂለን 5-6 ሰዊአን ኣብ ምንታይ ኩነታት እየን ዘለዋ ኢሉ ክርአ ኣለዎ ብምንም ዓይነት ኩነታት ሕጂ ኩናት ተልዩ ወይ ተይሎ ጀስቲፋይ ፍትሓዊ ዝኾነ ኩናት የለን ብምንም ዓይነት ኩነታት እንድሕ ህዝቢ ተተሓሳስቡ ኮይኑ ንስኻ ከም ዝወልካዮ ኣብ የመን ከም ዝተባሃለ ኣብ የመን ዘለዉ ተጋሩ ንምንታይ ነፃ ዘውፅኦ ብምእትታት ኣሸሓት ዝቁፀሩ ተጋሩ ኣብ ኣዲስ ኣበባ ኣብ ማእኸል ኢትዮጵያ ተበቲኖም ዘለዉ ከመይ ናይቶም ዕድል ከመይ ክኾን ዝኽእል ኣብ ምንታይ እዮም ክወድቁ ዝኽእሉ መንእሰይ ትግራይ ምንም ኣይሓለፈሉን ኢልካ ሕጂ እውን መፃወቲ ክትገብሮ ምፍታን ናይቲ ህዝቢ ክብሪ ምፅራፍ እዩ ኮይኑ ስምዑ ናይቲ ክብሪ ናይቲ ህዝቢ ኣተሓሳስባ ምንሻዊ መሲሉ እዩ ስምዕን ህዝቢ ምንም ኣይሓስብን ንሕና ዝበልና ልካ ናይቲ ህዝቢ ኢንተለጀንሲ ምፅራፍ ኮይኑ እዩ ስምዕን ስለዚ በጠቃላሊ ንፈልጦ ኢና እቲ ኣካየድቲ ሽርሕታት ቀትርን ለይትን ጦርነት ኣለዎ ኩናት ኣሎ እንዳበልካ ምባል ራዕዲ ምፍጣር እዩ ቀሊል ሎጂክ ብቀሊል ክንርድኦ ንክእል ኣብቲ መንእሰይ ኣብቲ ህዝቢ ራዕዲ ፈጢርካ ንሶም ከምዝደለይዎ ክገዝኡ ከምዝደለይዎ ከመሓድሩ ዝግበር ዓይነት ኣካይዳ ከም ዝኾነ እዩ ዝርድአን ብምንም ዓይነት ኩነታት ሓንቶ ከምዝገለፆ ናይ ህዝቢ ትግራይ ፀላኢ የለን ተልዩ ከዓ ናይ ህዝቢ ትግራይ ቀንደኛ ፀላኢ ንሕና ኢና ኢሉ ጌታቸው ረዳ ኣብ ጀርመን ኣብዚ ጀርመን መፂኡ ከምዝተዛረቦ ናይ ህዝቢ ትግራይ ቀዳማይ ፀላእቲ ባዕሎም ሕወሓት እዮም ኢሉ ዝኣመን ስለዚ ብምንም ዓይነት ኩነታት ንፕሮፓጋንዳታት ንሓሶት ዘረባታት እዝኒ ክህብ የብሉ ስለዚ ዝሓስቡ ተኮይኖም ንህዝቢ ፅቡቅ ነገር ዝደልዩ ተኮይኖም ነቲ መንእሰይ ስራሕ ክፈጥረሉ እዩ ዝግባእ ስራሕ ሲኢኑ ከርተት ዝብል ዓዲ ዓረብ በዚ ኮረና በዚ ሕማቅ ዘመን ኣብ የመን ኣብ ሳዑዲ ከርተት ዝብሉ ተጋሩ ክንደዮም ኣብ ሊብያ ከርተት ዝብሉ ተጋሩ ክንደዮም ኣብ ትግራይ ከርተት ዝብሉ መንእሰያት ክንደዮም ዘለዉ ንህዝቢ ዝኣምን ተኮይኑ ንህዝቢ ዝቁርቆር ተኮይኑ ንዕኦም ስራሕ ክፈጥረሎም እዩ ዝግባእ ኣብ ቴክኖሎጂ ኣብ ትግራይ ክዕምብብ ክገብር ኣለዎ ንህዝቢ ዝኣምን ድሌት ንህዝቢ ጥቕሚ ድሌት ተልይዎ ሓረስቶ ትግራይ ዝሓሸ ምህርቲ ከምህርሉ ዝኽእል ባይታታት ክፈጥር ኣለዉ ንህዝቢ ዝኣምን እምበር ኣብ ኩናት ኣይ ቲንክ ንህዝቢ ትግራይ ስለ ኩናት ሕማቕነት ምዝራብ ሕጂ እውን ከም ፀርፊ ኢለ የ ዝኣምን ኣነ እውን ምክንያቱ ክነግሮ ይክእልን ካብ ትግራይ ንላዕሊ ብኩናት ዝተሃሰየ ህዝቢ የለን ብኩናት ብዙሕ
حماق نقرات زرعي هزبي لن سلزي نايكونات حمق كاب هزبي تقرأي نلاعلي كفولتو زخل أكال عالو إلي عمنن جن هجي اتمن السي بسمعيت كي قوهار بسمعيت كي يهيد تأتاو يلو كحسب اللو أنا تعزت كم ولدي تعمزت كمو كم هزبي كم من السي كم قل سب كم كمولك السب انت عيكت كم زخل عبو تاتي تاتي تتقيمو هزب تقرأي تاتي تتقيمو كاب كينا تسبل تأتاو يلو كحسب اللو إلي زامن طب نفتنا مودة تارسنا كنكيد هفتو باها جمر نمسالي بزعالة في السمون كلتا سمونات مسموطالنا هاجعلو تتعايزو او وطاقي امريكان اوروبان بفلاي بزحسنو او سلفتات تغيرو نيرو كاوتي زغرم زحفرن كم تغارون كن حفرولو زغبانا تغارو او امريكان اوروبان زنورو مس توم ناي اورومو حواتنا وطيم انصار فيدرال منغستي سلاما وسلفي غيرمو حده نزي كمي ريهايو خلاي نحنا كم تغارو از حلف عسران شوعت عامت اوصائي حده تغراوي صره منغستي حواتنا مرحه كله سلفي وطيو اي يفلطن از حلف عسران حمشن عامت نغدوفمو از حلف 10 عامت اب تغراي بزحات تغارو تقاتيلوم بزحات تغارو تاسيروم بالبوليتيكا تحساسبوهم زتاسرو تغارو كم بعد ابره دستا كم بعد عندهم نيروم نزيوم سلاماو سلف زوطلوم تغراوا يلنمو جنرال خميري خايل انا بتعمي غري مني نزي سلاماو سلف كيو خلخو باي ذا واي بتعمي احنا تغارو كم بحر خلنا ناي مانم تلطفت ياخذنا معنا بناي كالي مالتي تلطف الكره خلخو بناي كالي كالي بزغورو منقص اسقالسي اوبورتونيستي خوينا وي دوما نزغط ام خيدنا حيزنا نعاوت نمص سبات ياخذنا زين بمنم تعمر لتغاريو زوكلم بحر ما يخونه بحل ما يخونه لذلك يوم تلطفت يوم حسبه زمو مصوم زنور باي زوي انه حد كان على ربع تخيله لو بارر ساعات يوم 100% مالتي حسب ابار الرنكس نسوم دغنا تمرسكا سلام عليكم فرصه لو علم يحفرون باي زوي وردتي زي وردتي انا كوردتي برعلي زورا نغري بلينا نايت سعود اب سعود عربي يمن نزلوا بمعسل ماموتو زخلوا قسيلو لا تساقايو انت معلتي نعومي سلام عليكم زغبو امير مخناتو نتو تقراي زغز زلو بلون نسمع أبي أبي أزبل من قصة اللي مسمع أبي علم الخاوي للو تكالات من مسمع عزيزنا سواء أبي إيش سل الخنا أي نيرنا اليوم سيرهم opportunistic يكبر يا يلوم ينبي by the way number one ستم ما يعملون فريت أمم يا متذكرين يا معروف هنا زيس يسحقا بناتينا هو واحد بني راح يسخمس أم مكفر اسمح فري انا نخري ام بعلو يحفرني مالتي زي قمر عشبرت لك باي ذا وي اونج ويم جواركو هو حت موت تفريد وزنبره والقسمي عم تبقى تزنبر او نموت كالي انيرو مالتي ازي بحد المسرح مخا بتعمي لجرمي انا بتعمي الحزن انخا عندنا بتعشم of course حاجالو سدرو ولو بيتسو جديفو بخمزي مقتالو ني بحقي تسمعني it's just unfair basically تزقتلو زقتلو خا على حد قرو خا تسفاي دبا باين من سرقال الساب كابلو خوني يخونو هو حاتي يخونو كابل صقنا يخونو كامانم كامانم يخونو كامان يوم كان حد قرو والو لا بتمسس عليه ما بقوله ثلاث أفتز يوم نتقار ما يأكله وعلمه ما يأكله نتقرني أبغى على ما يأكله سيمفلي يوناس عبد توسعة لك سبوا عبدي تحدنا توي مراي زلنا مال استراتيجيك أليانس يلوم يوم زامنو مال تزكاي رزلو ت
تمالكو نبعل قالوا لهم زمرحوا زي من قصاصات بجلسي قطرن ليتن كم نريو ان قالوا لاز باهلو سبات يوم زمرحوا قالوا لا مال التمالي جارنا قيرو سمي مراو يقيرو ميبال بوچلوچ اگر يبطبطه نو ايتوبيا مكلاكيا سراوي تمطاطاني رمجا موسد አለበት ይልኮ ዘአወጀ ሰውኩ ሎሚ ተገልብጡ ሃአ የኦሮሞ ፕሮቴስት ሐላይ መስሉ ተቆርቋር መስሉ ነው ኦሮሞ ዝቁርቋር ዝሐዘን ዝቁርቋር መስሉስ የኦሮሞ ፕሮቴስት ክንድግፈለና ካሙ ሐሊፎንውን አብ አሜሪካ ዝግቦሩ ሰልፍታት ትግራዋይ ወጽዩ ምስ ኦሮሞ ክስለፈለው እንዳበለኩ አፍት ፌስቡክ ቀፍር ለይትን ክጽሕፍ ተሐፍር ክንዶስ ተሐፍር ንሽተ ሕነ ክዘውሉ ማለት ሞራል ዝበሃል እቲ ትግራዋይ ሕነ ክውን ዘውሉኩ እዚ ሰብዚ ከም ሰመጠን ክከሓፍር ክንዱ ንሱ ተዛረቦስ ኣነ ይሓፍር ሓቂ ዘረባ ማለት እዩ ምክንያቱ ቱ ቢ ኦነስ ክዛረ ክንብል ከለና ትግራዋይ ማለት ኣብ ትግራይ ዝነብር ጥራይ ኩ ትግራዋይ ማለት ኣብ መላ ኢትዮጵያ ዘሎ ትግራዋይ ትማሊ ኣብ ሻሸመኒ ጥቕዓት ክበፅሕ ከሎ ናይ ትግራዋይ ንብረት ወዲሙሉ ትግራዋይ ተጠቂዕሉ እዚ ኣብ ዝሓለፈ መዓልትታት ኣብ ጀርመን ኣብ ዝተኻየደ ሰልፊ ምናልባት ኣብቲ ፌስቡክ ሪኢኹሞ ትኾኑ ኣብቲ ሶሻል ሚድያ ክዘውር ሓንቲ ጓል ክትዛረብ እኔ ከትግራይ ቤተሰብ ነኝ ሻሸመኒ ተወልጅ ኣደግኩት ኢላ ተዛረበት ተሪኢኹማ ቤተሰባ ሕጂ ኣብ መዕቆቢኦም ዘለዉ ፍርሃሽ ኣኽልና ኢሎማ ንብረት ኣብቲ ንብረት ዝነበረ እዞም ሰባት እዚኦም ቀጥቅዑ ከለዉ ጥዓት ከውፅ ከለዉ ሓበሻ ዳውን ዳውን ሓበሻ እንዳበሉዮም ዘጥቅዑ ዘሎ ካብ ኦሮሞ ወፃኢ ዝኾነ ሰብ ዳውን ዳውን ኢትዮጵያ እንዳበሉ ሰልፊ ዝወፁ ሰባት እዮም እዚኦም ኣሜሪካን ኣውሮፓን ዝነብሩ ብሄርተኛ ናይ ኦሮሞ እንትናት ዳውን ዳውን ሓበሻ ዳውን ዳውን ኢትዮጵያ ኢሎም ወፂኦም ካብ ኦሮሞ ወፃኢ ዝኾነ ሰብ ዘጥቅዑ ነይሮም ክርስቲያን ዝኾነ ሰብ ኢማጅን እና እዚ ማለት እዚ ትግራዋይ ክጥቃዕ ይድግፍ እየ እንዳብልካ ያ ክትወፅ ዘለካ ብካልእ ኣነጋገራ ትግራዋይ እውን ይጥቃዕ ኣሎ ርኢናኩ ብውሽጢ ብዙሕ ንሰምዖ ነገር ይህሊ ይኽእል ሕጂ ግን በደባባይ ወፂኣ ተናጊራ ኣነ ትግራዋይ ቤተሰብ እየ ተጠቂዐ ኣለኩ እንዳበለት እናኣሉላ ግን ደገ ወፂኦም ትግራዋይ ክጥቃዕ ንደሊ ኢና ኣንቶ ዘበልኩካ ነገር እያ ህወሓት ኮነቶም ፀበብቲ ብሄርተኛታ ኣብ ትግራይ ዘለዉ ውድባት ትግራዋይ ክጥቃዕ ይደልዩ እዮም ኢለካ ነይራ ኣንቶ ምክንያቱ ናብኦም ክመፅእ ይግምቱ ንሶም ብወገኖም በቃ ተተጠቂዑስ ናባ ናይ ዝመፅእ ዝብል እምነት ስለ ዘለዎ ሕጂ እውን ዝገብሩ ዘለዉ ስ እናኣሉላ ሰለሞን ምስ ኦሮሞ ብሄርተኛ ወፂኹም ናይ ቄሮ ቅትለት ትክክለኛ እዩ ኦሮሞ ፕሮቴስት ኢልኩም ሰላማዊ ሰልፊ ውፁ ማለት ኣብ ሻሸመነ ዝተጠቕዐት ትግራዊ ወይ ዝተጠቕዑ ተጋሩ ምጥቃዖምስ ብብሄሮም ምክንያት ተጋሩ ብምዃኖም ምክንያት ወይ ኦሮሞ ስለዘይ ኮንትራት ብምጥቃዖም ንብረቶም ብምውዳሙስ ትኽክል እዩ ኢልኩም ሰልፊ ውፅኦም እንዳበሉ ዘሎ እዚ ዘሕፍር እዩ ከም ትግራዮን ኣነ ኣይዶኖ እንታይ ከም ዝሓስቡ ዞም ሰባት እዚኦም እንታይ ዓይነት ህሊና ሞራል ሃይማኖት ዝበሃል ነገር ከሎ እና ካሊእ ግደፉ ከም ሰምጠን ባይዘወይ ዝግበር ጥቕዓታት ክነውግዘ ኣለና ከም ሰምጥ ማንም ሰብ ብብሄሩ ክጥቃዕ ከሎ ብመንነቱ ክጥቃዕ ከሎ ብሃይማኖቱ ክጥቃዕ ከሎ ንፍትሒ ጠጠው ክትብል ኣለካ ከም ሰምጠን እዚ ኣይግበሩ እሺ ፖለቲከኛታት ኢና ፖለቲካ ትርፊ የውሉን ኢሎም ክኣምኑ ይኽእሉ ትግራዋይ ክጥቃዕ ከሎ ግን ከመይ ኢኻ ሰልፊ ትወፅእ ከመይ ኢኻ ናይ ህወሓት ባንዲራ ትግራዋይ ተጠቂዑ ኣሎ ምጥቃዖም ትኽክል ኢልካስ ባንዲራ ሒዝካ ትወፅእ እዚ ብጣዕሚ ነውሪ ምስቲ ትግራዋይ መንነት ምስቲ ኢትዮጵያዊ መንነት ምስቲ ሃይማኖታዊነት ናይ ትግራዋይ ናይ ሃይማኖት ዘለዎ ፈሪሃ እግዚኣብሔር ሓቢሩ ዘይኸይድ ካብ ትግራዋይ ዘይተፈጠሩ ጨካናት እዮም እዚኦም ቤተሰቦም እውን ደቀም እውን ኣሕሊፎም ዝህቡ መሲሉ ዝስምዐኒ መቃ እዚኦም
نسب من عينة ره الرهاي زي ولا مسباتي ما نمسب تبي أن حدا نجر كفلة زلوا ماس وي موب أتاك ربر كل خمسي بجروب أتاك جزء نجزء دخلك متوقع حزك متوقع حزك ندا ندا مرود جزء ندا مرود سيم زر حزم يوم زت قنيرهم زم سباتي زيهم نسخة أرومهم خون أي تخون ولا أروم خوين خون كتحاي خليهم تلازي بمنم عينة خناتات تقرأواي سيفيو ويم منم عينة قدات كوصحي كألين الكام حسابون يوهنتيو قن توجحون أقام يولون كسوة ألوو تقرأواي نحنا كنتكم نحنا مليسنا ناب بيتمنقس ناب الجسابة نخم اللاسس شاشمن نزيلو تقرأواي عب عرسي نقالي زيلو تقرأواي عب الجسابة زنبر تقرأواي كسوة ألنا اللوو زبل عينة سيد آناوي زخونة حتى حساس بقى إذا أمن مبر اللي نازل لوسب كمزة عينة سجومتي كمزة عينة نجر تخونة توجزو تخك لي يكون الكاتكون تزي يكون جن جزاهات وعن سقطب مبر زود قط زود عتزي تخك لي الكات الدبابة وزيها down إثيوبيا down حبشة مزولو مصرخ نعال الله سلمون حبشة يكون اليوم يا سوكي دغره من نتا مستعين ما بصرخه دهون حبش هايلو مزوص اسب تل بسنه باندير حيس قطوصس مسو منديوم ازي كم سمته ناي ايمرو ناي حانغولوم تخكلنيا ميزاناوينت وي حانغولوم اون صقم ناي تحساس با صقم زلو مسيلو يسمعنا نا بتعم حادغنيا اي باي ذا واي ازي حدا نغر كفله زلو نودفيتون افتخال ايتوبيا زلو تگراواي مسمحارا نخغاچي زگبر زلو شرحتاتي سلازي نايت تگراواي هيوت نايت تگراواي نبرت نايت تگراواي دحننه ذات حساسبو تگراواي تليو منسي تليو از زگبر زلو زرن هيمانوتن اندافلخا زگبر زلو متقحتي كقامو كوغزو زگبر تزي كونا جن بفلاي ابدياس بورا زلو تغارو زلوهم تغارو بفلاي ابدياس بورا زلوهم تغارو اسميرا كزارو زدلي نسخهم بستوستو سقمتتات نسخهم بتغوزو سلفتات عاب قدام حالا زركب تقراي كما ايو كنبر زخيلي لكم كتحاسبو لكم نسخهم بأميركان عاب أوروبان كوفي لكم سلفس لدوز أخهم نايت تقراي هيوت عب حدا قاوش تقيو زود غزلو عم حركة تقعخلو تغكلي الكاسلف طولت تهوينها عدم حرازلو هزبي تقرأي هيوتو عم منتها هنا تاتي زلو كتحسب تقعي الكا كتحسب يزقبكا نقزيو اتليست ازي نقر يترفقو كم حدا قلسب دا تحساسبن نسخهم لما عند توشتو حالا في الناس زقودلو سقومتتات حالا في الناس زقودلو اكايداتات እቲ አደም ሐራ ዘሉ ትግራዋይ አዲስ አበባ ዘሉ ትግራዋይ አዱ ኦሮሚያ ዘሉ ትግራዋይ ድበለጸ አብ ጥርጣሬውሽ ትኻአት በኻል ወገን ንኽጠራጠርዎ ዝበለጸ ምስሕው ሓት ሰርሕ ድዩ ምስቶም ጉዳት ዘውጹ አካል ዘርሕ ድዩ ዝብል ናብ ጥርጣሬ ዘእቱ ካብኡ ሓሊፉውን ሓደጋ ንኽወጽሖ ዝገብር አካይዳ ስለዝኾነ بستخالكم متن بيزاخوم خمزة عينة سلفتات عيتوصو بك عيتقاوم قدلن قد خمزة عينة حاوي بارع لكوس كلو عدراخوم باندي رحيسكم تقارن داولكم عيتوصو تقرواي يخم تدقع زولكم ناي تقرواي موت ناي تقرواي نفسي هيوت نبرت ذا تحساسوكم تخوينو خمزة عينة نقر تاتو اختبلو لكم زبل مال اختي زلن ناتي ጥቦ በዘጋጣሚ ብሽም ትግራይ ሚዲያ ኔትወርክ ሓደ መልእክቲ ከሕልፍ ንሱውን ስቲል መልእክትና ሕጂውን ነቶም ኣብ ወፃኢ ትነብሩ ዘለኹም ተጋሩ ብፍላይ ነቲ ውድብ እቲ ትድግፍዎ ዘለኹም ፀረ ህዝቢ ትግራይ ዝኾነ ውድብ ሕወሓት ዝበሃል ውድብ ትድግፉ ዘለኹም ተጋሩ ዝሓለፈ 27 ዓመት ሓንቲ መዓልቲ ኣብ ጎደናታት ዲሲ ሰላማዊ ሰልፊ ወፂኹም ዘይትፈልጡ ሎሚ ሕወሓት ዝበሃል ውድብ ካብ ስልጣን ስለዝተባረረ
نتو ودبتي ناب سلطان نخمص ويدو ما نتو ودبتي ختكلا خلو لكم سلاموا سلف توتو زلهم تغارو لبي غورو كنبل نفوتو اذا مالت نتي نهزو تگراي حجون زغز زلو اب طميتن عبد خنتن زتو ودب مدغاف مالتي اب تگراي نهزو تگراي ويدو ما اب تگراي نزلو ودبات ويدو ما اب تگراي فتحن سلام نخمص ندحرا اتدلي خوينكم اب تگراي سورو زاتولون بزحات تغارو الله بحوحات ببلصقنا وي بفيدرال منغست زيكونس بحوحات اب تگراي زسورلو تمالي تمالي عسرت تاسيرومولو حاچالو حافظ قتل جميرو سلامو سلف فوت غوريكم تباهيلو منم ماسرجا زيولو توم سلسه طرح افرد بيت قريوم توم استرفو كن سكع اساس عزيا افرد بيت يقرو سلازي كلتا سمون مولو افرد بيت زيقربو زت اسرو تغارو امقللو ሕገ መንግስቲ ክብር እንደሐርዳ ትሉ ኮይንኩም ሕገ መንግስቲ ክብር ዘለዎ ኣብ ኣዲስ ኣበባ ዘይኮነስ ኣብ ትግራይ ክብር ዘለዎ እስክንድር ተኣሰረ ጃዋር ተኣሰረ እዚ ናይ ትግራዋይ ጉዳይ ኣይኮነን ንዓና ዝሕዝነና ዘሎ ኣብ ትግራይ ዝእሰር ዘሎ ትግራዋይ ስለዚ ትማሊ ትማሊ ዝተኣሰሩ ተጋሩ ሳብ ዛ ሰዓት እዚኣ ኣብ ፍርድ ቤት ኣይቀረቡን ምንም ማስረጃ ዘይብሎም መራሕቲ ሕወሓት ኣሲሮሞም ኣለው ስለዚ ኣብ ወፃእቲ ነብሩ ዘለኹም ተጋሩ ሰላማዊ ሰልፊ እንድሕር ዳኣ ክትወፁ ኮይንኩም ኣብ ትግራይ መጀመርያ ሰላምን ፍትሕን ክርከብ ኣለዎ ኢልኩም ሰላማዊ ሰልፊ ክትወፁ ሓደ መልእኽቲ እዩ ካልኣይ መልእኽቲ ካብ ኢትዮጵያ ብስደት ቀዳሚት ዘላሎሚ ትግራይ 10,000 ተጋሩ ኣብ ስዑዲ ዓረብን ኣብ የመንን ተኣሲሮም ኣለው ካብቶም ዝተኣሰሩ እተን 80 ደቂ ኣንስትዮ ኣብቲ እስር ቤት ጠኒሰን ዝወለዳ ኣለዋ ሰማኒ እዝም ዘሎ ስለዚ ዘንቆልዑ ዚኤን ኣብቲ እስር ቤት ኣብቲ ዝተኣሰራሉ እሞ ኣብ ሕማቅ ኣብ 45 ዲግሪ ሰንቲግሬድ ሙቐት ዘለዎ ቦታ ጠኒሰን ኣብ ሸቃቅ ዝወለዳ ተጋሩ እዚ ብማስረጃ ዝተደገፈ እዩ ናይቲ ተሰደደ 10,000 ትግራዋይ ከይኣክል ገና ህፃን ቆልዑ ደቂ 2 ወርሒ ደቂ 3 ወርሒ ኣብኡ ተኣሲሮም ኣሉ እዚ ኣይናይ ናይ ሚድያ ትግራይ እዩ ክዛረብ ርኢናዮ ድምፂ ወያነ ኮነ ትግራይ ቲቪ ኮነ ዕድመ ልኩዕ ናይ ውግእ ደርፍን ፀረ ኣብይን ፀረ ፌደራል መንግስትን ክዛረብን ክሕልፍን መልእኽቲ ዝውዕል ዘሎ ስለዚ 10,000 ተጋሩ ካብኣተን እተን 80 ደቂ ኣንስትዮ ቆልዑ ወሊደን ምስ ቆልዑተን ኣብቲ እስር ቤት ኣለዋ እዚ ክትሓስብሉ ይግባእ ኣብ ኣሜሪካን ኣውሮፓን ናይ ስዑዲ ኤምባሲታት ኣሎ ሰልፊ ክትወፁ እንዳሓር ዳኣ ኮይንኩም ኣብ ወፃእቲ ነብሩ ዘለኹም ተጋሩ ኣብ ኤምባሲ ስዑዲ ዓረብ እናኸድኩም እንተኣነኣሰ እኳ እንተነኣሰ ተነውኡ ተደፊረን ቆልዓ ወይደን ዘለዋ ተጋር ኣሕዋትና ብሰላም ናብ ዓደን ንክመፃ ፍቐዱ ኤምባሲ ናይ ስዑዲ ዓረብ እናኸድኩም ክትሓትን ሰላማዊ ሰልፊ ክትገብሩ በዚ ኣጋጣሚ መልእኽቶ ይሕልፍ ኣለኹ ስለዚ ስቲል ሕጂ እውን ተጋሩ ኣብ ወፃእቲ ነብሩ ንሕወሓትን ንህዝቢ ትግራይን ደው ኢልካ ምቅላስ ፈሊኹም ክትርእዩ ኣለኩም ይብል መልእኽቲ ተለኩም ሓንቲ ሓንቲ ደቂቃ ኣኽበኩም ሃፍቱ ያ በሊፅካ ኢኻ ቅመለይ እቲ ንሕራ ትግራይ ንህዝቢ ትግራይ ዝሓስብ ኮይና ውሽደገ ዘለና እስኪ መጀመርያ ኣብ ስቃይ ዘለዉ ሰባት ኣብ ስዑዲ ዓረብያ የመንን ዘለዉ ብፎቶም ብቪድዮም ንሪኦም ዘለና ስለተኻኢሉ ሰላማዊ ሰልፊ እንተዘይተኻኢሉ ከዓ ኣብ ካሊእ ሓገዝ ናይ ገንዘብ ናይ ካልእ እንተንገብር ኣብኡ ዓብዪ ተስፋ ይገብር ደስ ይብለኒ ብተመሳሳሊ ከዓ ኣብ ትግራይ ዓብዪ ምንቅስቃስ ኣሎ ብመንእሰይ ዝውነን ፈንቅል ዝበሃል መንእሰይ ባዕሉ ዝተደራጀወ እዩ መተሓበርት እምበር መራሒኡ ባዕሉ እቲ መንእሰይ እዩ ንመሰልን ፍትሕን ነፃነትን ዲሞክራሲ ዝኣምን እዩ መጀመርያ እቲ መንእሰይ ማለተይ ንመንእሰይ ዝፈርሕ መራሒ ንክፍጠር ዝሰርሕ እዩና ካሊእ ማሊእ ትርጉም እትህዎ ነገር ወይ ካሊእ ዝተዛብዐ ኢንፎርሜሽን ክርሃሊኩም ያው ኣብዚ ክሊር ግልፂ ንምግባር ክምክሩ እየ ዝነገሮ ዘለኹና ኣብዚ መንእሰይ ትግራይ ኣብዚ ክቲ ምደብ ማንም ዝእዝብ ናይ ከባቢ ናይ ሕድሕር ከባቢ ብባዕሉ ባዕሉ መንእሰይ ናይ ዓርሰ
محدار از فطره لینا اوم کت مدون نای هو حت مسارحی کیت خون تصفای قبل لنا یاو بذی ودی انه یقنی اللي فاتي تبو يوناس يا انا ون زحتي والعلكي خاوة نا مستوعى اللي دليو جي بوليتيكاي تغمتها تباهلو مراح تحوحات خمز قورو خمز خدو زولخم كيداتات استو علكا عم مزازينكا حانت نسخات توشدو سحتات بتالي اوروبان امريكان زلوخم نسخون توشدو سحتات ناي حادق لسابوكو عهيوت عب ريسك حادق ازاقتو تخوينو بدن بي عم مزازين كام حديد اللي ايو كاب هزبن لعلي ما نميلن برقت اينه من نقار زكال كت حساس بوكم زقبا نابرا هزب تقراي خونتات هزب تقرايو عم من تاي خونتات يزولو هزب تقراي عب تقراي هزب تقراي كبهال كلو عب تقراي يزولو تقراي تيكونس عم من لا يتوبيا زولو تقراي عم من تاي خونتات يزولو حجي بتز ابابا قزي عمن تاخونتات يزلو دويل كاتشك مغوار دحننتهم مرغا تشك مغوار يكالينا نسوهم اب دياسبورا زلوهم تغار بتلي مستوم صنفنياتات اندحدكم توسدو سغومستات بزبلصنا حزب خونتات نا حزب هيوت اب حادغا زت سلازخونه تنقاقي كغبر الله ويل يزامبن كابو حلفو سلفي منقسقاس تدري بزح تغراوي زملكت عنتو خمسة على يمن سعودي بزحت تجارو تراب الخوينو ملو من كسع يمن ناب سعودي زخد مجد بمعزاو مخنات عب حمق خناتات زلو يتوبيان مبزحت يومون تجارو زلو تعمت قامي خناتات يوم دول عب ليبيا زلو تجارو لو زت حساس وكم تخوين practical صراح حد يسع سعيت يكون انزواز جنزوا أتعالى ليش خا أواز يخا عب سدت زلو عب تقام زلو سبات نحقوزو مقبارك علي حجي سهل في موزات راي مس انفنياتات متحبا راي كونن زدل سلازي بوزح عقمي كلوكم يخلي قد كمز عينت حلافي الناس سقودولو كايدا ستقو مبالللو بفتصوم عدلاين قبونا يكون ناي بوليتيكا نقر يكون النزي ازي ناي بوليتيكا جواتا وي حوحات بلسقنا منا مش ايكونن ناي هيوتن موتين قداي نسخهم تقبروا انقسقاسات ناي بوليتيكا صوت ايكونن مبششق ناي بوليتيكا بششق مبششق ايكونن ناي موتين هيوتين قداي سلازي بتعمي مستوع علي يدلي تاتوي لكا ممززان يدلي تاينا نقبر زلنا انا زوسدو سقومتي صعبينو امن يزلو امن يزبصح زبل بدنبي مستوع مقنزاب يدلي كبل يدليناتي طبعا ما يعني لا يناسبكم اون هافتو قال معتون بقال ارستي نراخبينا بروح معلتي نقول لهم بروح معلتي ناتي اني لا اوكي